الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። ትሕዝቶና ናይ ሎሚ ድማ ከምቲ ኩላ ግዜ ንነዊሕ ግዜ ንቕጽሎ ዘለና ኣብ ጉዳይ ናይ ላኢላሃ ኢለላህ፣ ኣብ ጉዳይ ናይ ተውሒድ እዩ። ወረቢ ስብሓነሁ ወተዓላ ኣብታ ላኢላሃ ኢለላህ፣ ኣብታ ተውሒድ ኣብኣ ቀጥ ከብለና፣ ኣብ ኣዱንያ በታ ተውሒድ፣ በታ ላኢላሃ ኢለላህ ንረብና እንዳለመና፣ ናብ ረብና እንዳተጸጋዕና ክንነብር፣ ከምኡ ድማኒ ኣብቲ ኣኽር ሓያትና ናይ ሞትና ድማ ረብል ዓለሚን ሸሃዳ ክበና፣ ላኢላሃ ኢለላህ ክኸውን ኻቲማና ንረቢ ንልምኖ። ክቡራት ኣሕዋት፣ ኩላ ግዜ እዛ ላኢላሃ ኢለላህ ትብል ዓባይ ኒዕማ፣ ዓባይ ርዝቂ፣ ዓባይ ሽሻይ ንማንም ዘይህባ ኢላ ንዝፈትዎም ጥራሕ ድህቦም ረብል ዓለሚን። እዚኣ ሒዝናያ ዘለና ንዓኣ ቀጥ ኢልና ክንከይድ። ንታ ላኢላሃ ኢለላህ ዘፍርሳ ኣንጻር ናታ ሽርክ እዩ። እቶም ካልኦት ኣድያን እኮ እዚኣቶም ካፊሪን እዮም፣ እዚኣቶም ዘየስላም እዮም ዝበሃሉ እኮ ብሕብሮም ወይ ብቋንቋኦም ወይ ብኻሊእ ኣይኮነን። እንታይ እዩ ደኣ ፈልይዎም ደሎ ማለት እዩ? ካብታ ላኢላሃ ኢለላህ ሙሓመድ ረሱሉላህ ስለ ዝወፀ ማለት እዩ። ኣብታ እስልምና፣ ኣብታ ኑር፣ ኣብታ ብርሃን እንተ ደኣ ክኣቱ ኮይኑ ድማ ኣሽሃዱ ኣን ላኢላሃ ኢለላህ ወኣሽሃዱ ኣና ሙሓመድ ረሱሉላህ ተይሉ ድማ ካብቶም ሙዋሒዲን ይኸውን ማለት እዩ። እዛ ተውሒድ እዚኣ፣ እዛ ላኢላሃ ኢለላህ ንሳ እታ ደዓበየት ሽሻይ፣ ደዓበየት ርዝቂ ኣብ ኣዱንያ ትጠቕመካ፣ ከምኡ ድማ ኣብ ኣኼራ ንጀና ትመርሓካ ማለት እዩ። እሞ ነዛ ላኢላሃ ኢለላህ፣ ነዛ ተውሒድ ድጻረር ድማ ሽርክ ስለ ዝኾነ፣ ኣየናይ እዩ እቲ ሽርኪ፣ ኣየናይ እዩ እቲ ረቢ ዝኸልከሎ፣ ረሱል ዓለይሂ ሰላቱ ወሰላም ከ ዝኸልከልዎ ኣየናይ እዩ ኢልና ኩላ ግዜ ብኡ ክንመሃርን ብኡ ክንዘኻኸርን ናይ ግድን ይኸውን ማለት እዩ። እቲ ኣርእስቲ ኣብ ዝሓለፈ ድጀመርናዮ፣ ሕጂ ሎሚ እውን ንዑ ኢና ክንቅጽል ማለት እዩ። ሚነ ሽርክ፣ ሓደ ካብቲ ሽርክ ዝበሃል ኣልእስቲጋሰቱ ቢገይሪላህ፣ ንረቢ ገዲፍካ ንኻሊእ ርድኣና ክትብል፣ ኣው ዱዓ ገይረላህ፣ ንረቢ ገዲፍካ ድማ ንኻሊእ ክትልምን። እወ፣ ንሰባት ሓግዙኒ ክትብል ኣብ ጥቓኻ ዘለዉ፣ ተሸጊርካ ርድኣኒ ክትብሎ ጸገም የብሉን። ድኽእሎ እንተ ደኣ ኮይኑ፣ ምሳኻ ደሎ እንተ ደኣ ኮይኑ። ውላድ ይኹን፣ ሽሻይ ይኹን፣ ድኾነ ይኹን፣ ብጀካ ረቢ ካሊእ ዘይውንኖ ድማኒ፣ ነዚ ንመኽሉቕ ወይ ንዝሞተ ሰብ ሃበኒ ክትብል ድማ እዚ እቲ ሽርክ እዩ ማለት እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ኣልዓንከቡት፣ ፈብተጉ ዒንደላሂ ሪዝቅ ኢሉ። ፈብተጉ፣ እታ ከማል ኣልኣያ መቐጸልታ እንታይ ኢሉ? ኢነ ለዚነ ተዕቡዱነ ሚን ዱኒላህ ላ የምሊኩነ ለኩም ሪዝቃ። እቶም ንረቢ ገዲፍኩም ትልምንዎም ዘለኹም፣ ሰለስተ ኢሎም ድዮም፣ ክልተ ኢሎም ድዮም፣ ሸኽ ፉላን ኢልካ ድዩ፣ ወይ ድኾነ ኣብ ቀብሪ ተቐቢሩ ደሎ ድዩ፣ ሃበኒ ርድኣኒ እንዳበልካ ወይ ሸፊዓ ኩነኒ ትብሎ ደለኻ፣ ኢነ ለዚነ ተዕቡዱነ ሚን ዱኒላህ፣ ንረቢ ገዲፍካ ዝልመኑ፣ ላ የምሊኩነ ለኩም ሪዝቃ፣ ርዝቂ ኣይውንኑልኩምን እዮም። ርዝቂ ዝውንኖ ረቢ እዩ። ፈብተጉ ዒንደላሂ ሪዝቅ፣ ርዝቂ ተደሊኹም ካብ ረቢ ጥለቡ። እዚ እኮ ግልጺ ዝኾነ ኣያ እዩ። ፈብተጉ ዒንደላሂ ሪዝቅ፣ ካብ ረቢ ጥለቡ ኢኹም። ወዕቡዱሁ ወሽኩሩ ላህ፣ ንረቢ ተገዝኡ፣ እቲ ዝህበኩም ሽሻይ ድማ ምስ ረኸብኩም ድማ ንዕኡ ኣመስግኑ ኢኹም። ኢለይሂ ቱርጃዑን፣ መዕቆቢኹም መምለሲኹም ድማ ናብኡ እዩ። ኣይፋልናን ንደይ ረቢ ክንልምን ኢና፣ እዚኦም ርዝቂ ይህቡ እዮም፣ እዚኦም ተለመንካዮም፣ እዚኦም ኣብ በርኮም ተወዲቕካ፣ ንሶም እዮም ርዝቂ ዝህቡ ኢሉ ናብ ካሊእ እንተ ደኣ ክላግስ ደልዩ ድማ፣ ፍለጥ ኢኻ እምበኣረይ፣ ኢለይሂ ቱርጀዑን፣ ናብ ረቢ ኢኹም ክትምለሱ። እቲ ዒባዳ ትገብረሉ ዘለኻ ይኹን ንስኻ ኩን ኣንታ ዒባዳ ንዘይ ረቢ ትገብር፣ ኩላትኩም ኣብ ቅድሚ ረቢ ጠጠው ክትብሉ ኢኹም። ኢዘን ረብል ዓለሚን ኣዚዙና እዩ፣ ፈብተጉ ዒንደላሂ ርዝቅ፣ ርዝቂ ተደለኹም ካብ ረቢ ጥለቡ፣ ወዕቡዱሁ ወሽኩሩህ፣ ንረቢ ለምኑ፣ ወዕቡዱህ ወሽኩሩ ላህ፣ ንረቢ ድማ ኣመስግኑ ኢኹም። ኢለይሂ ቱርጀዑን። እዚ ካብተን ኣያት ዓን ኸሊል ኢብራሂም ዓለይሂ ሰላም ሚማ ኻጠባ ብሂ ቀውመሁ። ሰይድና ኢብራሂም ኣብ ተውሒድ ሓያል ጻዕሪ እዮም ኣካይዶም። ኩሎም ኣንብያ ነዛ ተውሒድ እዚኣ እዮም ድቃለሱ ነይሮም። እዚ ቃል እዚ መን ኢልዎ? ሰይድና ኢብራሂም ንህዝቦም ዳዕዋ ክገብሩሎም ከለዉ እዚ ዘረባ እዚ ኢሎሞም። እንታይ ኢሎም? ከምቲ ረቡና ዓዘ ወጀል ኣብ ቁርኣን ዝበለና ማለት እዩ፣ ኣብ ሱረት ኣልዓንከቡት፣ ወኢብራሂመ ኢዝ ቃለ ሊቀውሚሂ እዕቡዱ ላሃ ወተቁህ። ሰይድና ኢብራሂም ንህዝቦም እንታይ ኢሎሞም? እተቁላህ ኢሎሞም፣ ረብኹም ፍርሑ፣ ዒባዳ ተኾይኑ ድማ ንረብኹም ዒባዳ ግበሩ። ወኢብራሂመ ኢዝ ቃለ ሊቀውሚሂ እዕቡዱ ላሃ ወተቁህ ዛሊኩም ኸይሩን ለኩም ኢን ኩንቱም ተዕለሙን። እዚ እቲ ኸይር ንዓኻትኩም ትፈልጡ ተኾይንኩም፣ ዛሊኩም ኸይሩን ለኩም፣ እዚ እቲ ኸይር ኢልዎም። መን እዩ ከምኡ ድብል ደሎ? ሰይድና ኢብራሂም። ሕጂ እውን ኩላ ግዜ እቶም ዳዕዋ ተውሒድ ድገብሩ፣ ናብ ተውሒድ ድጽውዕ ሰብ እሳ እዩ ድብል ማለት እዩ። እታ መንገዲ ናይ ሰይድና ኢብራሂም፣ ናይ ሰይድና መሓመድ። ግደፉ፣ ነዚኦም ኣብ ቀብሪ ተቐቢሮም ደለዉ፣ ኣብ ደሪሕ እንዳኸድካ ወይ ድማ ሸኽ ፉላን እንዳበልካ፣ እዚ ኩሉስ ግደፍዎ ኢኹም። ንመን ደኣ ኺዱ? ያ ረብ፣ ያ ኣላህ በሉ ኢኹም ትብል ጻውዒት ካብ በዓል ሰይድና ኑሕ ጀሚርካ ነልካ ሰይድና ኢብራሂም ድማ እንታይ ይብል ኣሎ? ኣብ ሱረት ኣልዓንከቡት ዘላ መበል 16 ኣያ፣ ወኢብራሂመ ኢዝ ቃለ ሊቀውሚሂ፣ ኢብራሂም ስኒ ንህዝቡ ከምዚ ኢልዎም፣ እዕቡዱ ላሃ፣ ንረብኹም ተገዝኡ፣ ወተቁህ፣ ንረቢ ድማ ፍርሑ፣ ዛሊኩም ኸይሩን ለኩም፣ እዚ እቲ ኸይር፣ ኢን ኩንቱም ተዕለሙን፣ ዛሊኩም ኸይሩን ለኩም ኢን ኩንቱም ተዕለሙን። ኢነማ ተዕቡዱነ ሚን ዱንላህ፣ እቲ ንረቢ ገዲፍኩም ንኻሊእ ዒባዳ ትገብርዎ ዘለኹም ኣውሳን፣ እቲ ሰነም ይኹን ወይ ተቐቢሩ ዘሎ ግን ዒባዳ ትገብሩሎም ዘለኹም፣ ኢነማ ተዕቡዱነ ሚን ዱንላሂ ኣውሳና ወተኽሉቁነ ኢፍካ፣ እዚ ባዕልኻትኩም ፈጠራ ዝፈጠርኩሞ እዩ። ረብል ዓለሚን ከምኡ ይኣዘዘን። ኢነ ለዚነ ተዕቡዱነ ሚን ዱንላህ ላ የምሊኩነ ለኩም ሪዝቃ፣ እቶም ንረቢ ገዲፍኩም ትግዝእዎም ዘለኹም ስኒ ርዝቂ ኣይውንኑልኩምን እዮም። ምሽ ዶ ንዓኻትኩም ነታ ንነፍሶም ከማን ክውንኑ ይክእሉን እዮም። ኢነ ለዚነ ተዕቡዱነ ሚን ዱንላህ ላ የምሊኩነ ለኩም ሪዝቃ፣ ንዓኹም ርዝቂ ክህቡኹም ኣይክእሉን እዮም። ፈብተጉ ዒንደላሂ ሪዝቃ፣ ካብ ረቢ ደኣ ጥለብዎ እቲ ርዝቂ። ዋዕቡዱሁ፣ ንረቢ ድማ ተገዝኡ። ወሽኩሩ ለህ፣ ንረቢ ድማ ኣመስግኑ። ኢለይሂ ቱርጀዑን፣ እዚ ኩሉ ጌርካ ድማ መምለሲኻ ናብ ረቢ እዩ። ኩሉ እሳቶም እውን ነልካ ሓሊፎም ኣብ ግዜ ሰይድና ኑሕ ዝነበሩ፣ እዚ ኩሉ ዳዕዋ ገይሮምሎም፣ እምብለ ኢሎም፣ ረቢ ድማ ብማይ ብታሕትን ብላዕልን ኣምፂኡ ድማ ኣጥፊእዎም። ክንደይ ህዝብታት ጠፊኦም እዛ ተውሒድ እዚኣ ምስ ኣበዩ። ኢዘን ኣላሁ ዓዘ ወጀል እንታይ እዩ እቲ ካባና ዝደልዮ እንተ ደኣ ኢልካ፣ እታ ተውሒድ፣ ዒባደቱላሂ ዓዘ ወጀል ዋሕደሁ። ምሽ ላ ኢላሃ ኢላላህ ምስ በልና እንታይ ንብል? ዋሕደሁ ላ ሸሪከ ላህ። ንሱ እዩ ኣላህ ስብሓነ ወተዓላ ሓደ ንበይኑ፣ ንሱ እዩ ኩሉ ነገራት ዝውንኖ። ንዓና ድዩ፣ ነቶም ተቐቢሮም ዘለዉ ድዩ፣ ነቶም ርሑቕ ዘለዉ ድዮም፣ ንቐረባ ደሎ ድዩ፣ ርዝቂ ይኹን ጥዕና ይኹን ኩሉ ዝውንኖ ረቢ እዩ እሞ ካብ ረቢ ጥራሕ ጥለቡ ኢኹም። ፈቀውሉሁ ስብሓነሁ ኢነ ለዚነ ተዕቡዱነ ሚን ዱንላህ ላ የምሊኩነ ለኩም ሪዝቃ ክብል ከሎ፣ ኣሪዝቅ፣ መን ራዝቅ? ኣላህ። ርዝቂ ካብ ረቢ እዩ። ረቡና ዓዘ ወጀል እውን እንታይ ኢሉ? ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን ማ ኡሪዱ ሚንሁም ሚን ሪዝቅን ወማ ኡሪዱ ኣን ዩጥዕሙን። እዚ ኣብ ሱረት ዛርያት ደላኣ። ኢነ ላሃ ሁወ ረዛቁ ዙል ቁወት ልመቲን። ኣላህ ስብሓነ ወተዓላ እዩ እቲ ረዛቅ፣ ርዝቂ ዝህብ፣ ሓያል ኣሸናፊ ዝኾነ፣ ዙል ቁወት ልመቲን። ከምኡ እውን ረቡና ዓዘ ወጀል ኣብ ካሊእ ኣያት እንታይ ኢሉ? ኣመን ሃዘ ለዚ የርዝቁኩም ኢን ኣምሰካ ሪዝቃህ። እዚ ኣበይ ደላ? ኣብ ሱረት ተባረክ። ኣመን ሃዘ ለዚ የርዝቁኩም ኢን ኣምሰካ ሪዝቃህ። ረብል ዓለሚን እቲ ርዝቂ እንድሕር ሒዝዎ ስኒ መን ኣሎ ርዝቂ ክህበኩም ዝኽእል? ማይ ረቢ ጠጠው ተቢልዎ ስኒ ናይ ሰማይ ስኒ መን እዩ ማይ ከምጽእ ዝኽእል ብጀካ ረቢ ስብሓን ወተዓላ? ማይ ተሰኣንኩም ንረቢ ለምኑ። ወላ ከውሒ ይኹን ወላ ይንቀጽ ናብ ዘይ ረቢ ከይትኸይድ። ያ ረብ በሊኻ፣ ረቢ ድማኒ ያ ረብ ዝበለ ድማኒ ድለመኖ ድማኒ ጥራሕ ደኣኒ ስራሕኩም ኣጸብቑ እምበሪ ድለመነኒ ኣነ ክሰምዖ እየ ኢሉ እዩ። እድዑኒ ኣስተጅብ ለኩም ኢሉ እዩ ረቡና ዓዘ ወጀል። ፈለው ኣነ ላሃ መነዐ ልመጠር፣ ረብል ዓለሚን እዚ ሰማይ እዚ እንተ ደኣ ያዕኒ ማይ ጥብ ከም ደይትብል እንተ ደኣ ገይርዋ፣ الذي هو سبب الرزق፣ እቲ ርዝቂ ሰበብ ካብ ምንታይ እዩ እንተ ደኣ ኢልካ ካብ ማይ እዩ። እታ ሰማይ እንተ ደኣ ረብል ዓለሚን ሒዝዋ እንተ ደኣ ኣንቂጽዋ ስኒ መን ኣሎ ካብ ሰማይ ማይ ከምጽእ ዝኽእል? ولو أهل الأرض ኩሉ መሬት ደሎ ተኣኪቡ ዝገበረ እንተገበረ ሓንቲ ነጥቢ ትኣክል እውን ማይ ከንጥብ ኣይክእልን እዩ ካብ ሰማይ ማለት እዩ። إذن فابتغوا عند الله الرزق፣ ካብ ረብኹም ርዝቅኹም ድለዩ ኢኹም። أي اطلبوا الرزق من الله፣ ካብ ረቢ ድለይዎ ኢኹም። فإن الله قريب፣ ረብል ዓለሚን ቀረባ እዩ፣ مجيب لمن دعاه፣ ንዝለመኖ ሰማዓይ እዩ ረብና ስብሓነሁ ወተዓላ። ولا تطلبوا الرزق من الأوثان التي لا تملك شيئا። እቶም ኣውሳን ኣይ ማዕቡድ እዩ ወሰን ድበሃል። ሰነም ብጣኦት ብምስሊ ገይሮም። ወሰን ድበሃል ድማ ዝኾነ ይኹን ተቐቢሩ ዘሎ ድዩ፣ መላኢካ ድዮም፣ ኣጅናን ድዮም፣ ኣይ መኽሉቅ ወሰን ይበሃል። እዞም ኣውሳን እዚኣቶም ድማ ድውንንዎ የብሎምን። ንነፍሶም ከማን፣ ንታ ሩሖም ከማን ዝውንኑላ የብሎምን። እታ ሩሖም እውን መላኢካ መጺኡ፣ መለከል ሞት መጺኡ፣ ክወስዳ ክምንዝዓ ከሎ ላ ኢሎም ክከላኸሉ ይክእሉን እዮም። ሰባት ተሰኪሞሞም ኣብ ቀብሪ ከእትውዎም፣ ኣብ ሓመድ ከእትውዎም፣ ኣብ ሓመድ ክድብድብዎም ከለዉ እውን ላ ኢሎም ክከላኸሉ ኣይክእሉን እዮም። ረቡና ዓዘ ወጀል منها خلقناكم وفيها نعيدكم ومنها نخرجكم تارة أخرى ኢሉ። ረቢ እዩ ኣምጺእዎም ኸሊቕዎም፣ ኣብታ መሬት ክቕበሩ ዝገበሮም ድማ ረቢ እዩ። ካብኣ ድማ የውመል ቅያማ ድማ ነፍኹ ሱር ምስ ኮነ ድማ ከተስኦም እዩ። እዚ ኩሉ እዚ ያዕኒ መኽሉቅ ደዒፍሲ ከመይ ጌርካ ኢኻ ትልምኖ? إذن واعبدوه واشكروا له إليه ترجعون። فهذا فيه توجيه من الله። እዚ ዓቢ ዓቢ ትምህርቲ ካብ ረብና ስብሓነሁ ወተዓላ እዩ። ኣላሁ ዓዘ ወጀል ኣብዚ ቁርኣን እዚ ወላ ሓንቲ ዝገደፈ የለን። ኩሉ ነገር ተንቲኑልና እዩ። ናይ ርዝቂ ተደለኻ፣ ርዝቅኻ መን ኢኻ ትሓትት? ሓገዝ ተደለኻ፣ ውላድ ተደለኻ፣ እዚ ቁርኣን እዚ ሙሉእ መዓልቲ እንተ ደኣ ቀሪእካዮ፣ ኩሉ ተውጂሃት እዩ ዝህበካ፣ ኩሉ መምርሒታት ኣሎ ማለት እዩ። هذا فيه توجيه من الله لعباده ألا يطلبوا الرزق من غيره። ርዝቂ ካብ ዘይረቢ ካብ ካሊእ ከይትጠልብ። ወላ እኮ የሚን የማን ኢልካ፣ ጸጋም ኢልካ፣ ደይብካ፣ ወሪድካ፣ ኩሉ ብኩሉ እንድሕር ደኣ ስኢንካ፣ ናበይ እኸብል ተልካ፣ ናብ ረቢ ብል። ሕጂ እውን ተስፋ ኣይትቑረጽ ካብ ረቢ። እታ ረቢ ዝኸተባ፣ ረቢ ዘይከተባ፣ ዘይተወደአት ደኣ ኮይና ደይመጸትካ እምበር፣ ፉላንን ፉላንን ድሕዞ ርዝቂ የለን። وأن يعبدوه ولا يعبدوا غيره። እዚ ተውጂህ ናይ ረቢ፣ እዚ መምርሒ እዚ፣ ንረብኹም ዒባዳ ግበሩ፣ ንኻሊእ ዒባዳ ኣይትግበሩ ማለት እዩ። فإنهم إذا عبدوه رزقهم። ረብል ዓለሚን ጥራሕ ንዑ ዒባዳ ግበር እምበር ርዝቂ ክበካ እዩ። وما خلقت الجن والإنس إلا ليعبدون ما أريد منهم من رزق وما أريد أن يطعمون إن الله هو الرزاق، إن الله هو الرزاق። ረቢ እዩ ርዝቂ ዝህብ። ንሕና ኩላትና ዓቢድ ናቱ፣ ባሮት ናቱ ኢና ማለት እዩ። ርዝቂ ድማኒ ዝብላዕ፣ ድስተይ፣ ሽሻይ፣ ኩሉ ድማኒ ንዝፈትዎን ንዘይፈትዎን ረብል ዓለሚን ቀዲሩሉ እዩ። ተወሲና ማለት እዩ። ጌና ኣብ ከብዲ ኣዲኡ ከሎ ተወሲኑ እዩ ማለት እዩ። فالرزق إنما يستجلب بعبادة الله። ኩላ ግዜ ድማ ያ ረቢ ተልካዮ፣ ናብ ረቢ እንተ ደኣ ተወኪልካ ድማኒ፣ لو أنكم تتوكلون حق توكله لرزقكم كما يرزق الطير። ከምቲ ንዑፍ፣ ዑፍ መዓስ ድዘርአቶን ድሓረሰቶን የብላን። በሪራ ትኸይድ ተወኪላ ናብ ረባ፣ ከብዳ መሊኣ ድማ ትመጽእ። እስኻ ድማ ኪድ فامشوا في مناكبها ኢሉ ረቡና ዓዘ ወጀል። ጸዓር፣ ግሽ፣ ኣብል፣ ኩሉ ጸዓር ኢኻ። ላኪን ካብታ ረቢ ዝቐደረልካ ድማ ከም ደይትወጽእ ድማ ፍለጥ ኢኻ። وأما المعاصي فإنها تسبب منع الرزق። እቲ ማዕስያ፣ እቲ ዘንብታት ድማ ንሱ እዩ እቲ ርዝቂ ዝኸልእ። فما يحصل في الأرض من المجاعات ومن شح الأرزاق إنما سببه الكفر والمعاصي። ኩሉ ድርቂ ይኹን ንቕጸት ይኹን ዝርከብ ድማ በቲ ሽርክን በቲ መዓሲን እዩ። ኩሉ ኣብ መሬት ዝርከብ ድማ من خيرات፣ ርዝቂ ድዩ፣ ኩሉ ድማ ብሰበብ ጣዓ ንረቢ ምምእዛዝ እዩ ማለት እዩ። وإلا أحيانا እውን ወላ ነቲ ማዕስያ ዝገብር፣ ነቲ ኣብ ኩፍሪ ደሎ ዘይበሃል ርዝቂ ረቢ ይህቦም፣ ይኸፍተሎም ኩሉ ነገራት ማለት እዩ። ላኪን ፈትይዎም ማለት ኣይኮነን። هذا استدراج ይበሃል ማለት እዩ። እንታይ استدراج? ረበል ዓለሚን እንተ ደኣ ሓደ ሰብ ጠፊኡ፣ ኣይምለስን እየ ኢሉ ሕቑኡ እንተ ደኣ ሂብዎ፣ ኩሉ እዩ ድህቦ ረቢ ድማ፣ ወላ ሓንቲ እኮ የጉድለሉን እዩ። ላኪን ኩሉ ኣብዚ ተመቲዑ እተን ውስናት ግዜ ናብ ሞት እዩ። ድሕሪ ሞት ላኪን እዚ ዘይበሃል መቕጻዕቲ ኣለዎ ማለት እዩ። ስለዚ እሞ ማዕስያ እንዳግበሩ ርዝቂ ኣለዎም እንተኢልካ፣ እዚ እስትድራጅ እዩ ናይ ረቢ ስብሓን ወተዓላ። ረቢ እኮ ርዝቂ መምዘኒ ናይ ምፍታውን ናይ ምጽላእን ኣይኮነን ማለት እዩ። فهذه الآية يا أخوان፣ እዛ ኣያ እዚኣ ኣብ ሱረት العنكبوت ዘላ فابتغوا عند الله الرزق ትብል፣ كالتي قبلها فيها وجوب التوجه إلى الله سبحانه وتعالى። እንታይ እያ ትሕብረና? እቲ ተወጁህ ናትካ፣ እቲ ድሌት ናትካ፣ እቲ ኩላ ግዜ ክትምለሶ ዘለካስ ናብ ረቢ ጥራሕ ክኸውን ኣለዎ ማለት እዩ። بالدعاء፣ ዱዓ ትገብር ማለት እዩ። وطلب الحاجات፣ ሓጃ ተለካ ያ ረቢ እናበልካ ንረቢ ክትልምን፣ وتفريج الكربات፣ ክጸብብ ከሎ ድማ ያ ረብ ትብል፣ ኩላትካ ኮይንካ ያ ረብ ያ ኣላህ ናባኻ ተመሊስና ኣለና ያ ረብ ትብል። تفريج الكربات፣ ከርብ፣ ጸበባ፣ ሽግር ረቢ እዩ ድፍርጆ ማለት እዩ። وطلب الرزق፣ ርዝቂ ተኾነኸ ረቢ እዩ ርዝቂ ዝህብ። ዝዓበየ ርዝቂ እንታይ እዩ? ማይ እዩ። ማይ ተሰኣንካ ተኣኪብካ ሰላቱል እስቲስቃ ሰጊድካ ዱዓ ትገብር ማለት እዩ። إن الذين تعبدون من دون الله لا يملكون لكم رزقا ኢሉ ኣብ ሱረት العنكبوت። فكيف يطلب الرزق ممن لا يملك? ዋና ናይ ርዝቂ መን እዩ? ረቢ። እሞ እዚኣቶም ትኸይድካ ዒባዳ ትገብረሎም፣ ስኢንካ ምስ ተሸገርካ ስኒ ናብ ቀብሪ ናይ ፍላን ወይ ድማ ናብ እገለ ኸይድካ ትልምኖ ደለኻ ወይ ድማ ብልብኻ እውን ናብ ዘይረቢ ትውጃህ ደለኻስ ንሱ ድዩ ርዝቂ ድውንን ወላ ረቢ? እንተ ደኣ ኣላህ ስብሓን ወተዓላ ኮይኑ ናብ ረቢ ኢኻ ክትውጃህ ደለካ ማለት እዩ። ደሓር ረቡና ዓዘ ወጀል እንታይ ኢሉ? إليه ترجعون في الدار الآخرة بعد الموت። ድሕሪ ሞት እምበኣሪ ምምላስ ናብ ረቢ እዩ መምለሲኹም። فيجازيكم بأعمالكم፣ በታ ስራሕኩም ድማ ልክዕ ብኣ ድማ ጀዛእ ክህበኩም እዩ። በዓል ተውሒድ ንጀና ተውሒዱ ሒዙ ማለት እዩ። ሽርክ ዝገበረ ድማ እታ ሽርክን ምስቲ ሽርክ ዝገበሮን ድማ نسأل الله السلامة ኣብ ጀሃነም ይኣቱ ማለት እዩ። وهذا تنبيه على أن هناك دار الجزاء وإليه ترجعون። ኣንታ እቲ ርዝቂ ደሊኹም ኣብዚ ናይ ኣዱንያ ሃረውረው ሃረፍረፍ ኢልኩም እሞ ድማ ንዘይረቢ ትልምንዎ ዘለኹም ገለ እንተ ደኣ ተመሲሉልኩም እውን ገለ እንተረኸብኩም ድማ ላኪን هناك دار الجزاء ኣላ وإليه ترجعون። እዚኣ وإليه ترجعون ምስታ ናይ ርዝቂ ተሓይዙ ረብል ዓለሚን ክጠቕሰልና ከሎ ዓባይ ትምህርቲ እያ ማለት እዩ። وإليه، لأن هناك دار الجزاء وأنكم إن أحسنتم فستلقون الجزاء الحسن። ጽቡቕ ተጌርኩም ተውሒድ ተሒዝኩም ጀዛእ ናታ ድማ ንላታ። وإن أسأتم እንተ ደኣ ሕማቕ ጌርኩም ናብ ሽርክ እውን ተወጂህኩም فستلقون الجزاء السيء ከምኣ ድማ ሕማቕ ኣላ ማለት እዩ። فأنتم لستم بمهملين ወዲ ሰብ ረብል ዓለሚን ሱቕ ኢሉ ይገድፎን እዩ። ወላ ያዕኒ ኸሊቁና ሩሱላት ርኢኹ ቁርኣን ኣውሪዱ መምርሒ ሂቡና እዩ ማለት እዩ። لا بد لكم من موعد مع الله ምስ ረቢ ትራኸብሉ መውዒድ ቆጸራ ኣሎ። في موقف الحساب ሕሳብ ዝግበረሉ መዓልቲ ኣሎ። فاستدركوا لأنفسكم قبل الموت ቅድሚ ሞት ሕጂ ተመለሱ ናብ ረብኹም። وتوجهوا إلى الله ናብ ረብኹም ተመለሱ ኢኹም። وأخلصوا له العبادة ዒባዳ ድማ ንረቢ ጥራሕ ግበሩ ኢኹም። وأصلحوا الأعمال ተግባራትኩም ኣጸብቑ ኢኹም። ንምንታይ? لأنكم ترجعون إلى الله እዚ ኩሉ መኽሉቅ እዚ ኩሉ ንቐብሮ ዘለና ነፋንዎ ዘለና ንሕና ድማ ንግደና ንኸዶን ኩላትና ናበይ መምለሲና ማለት እዩ? ናብኡ እዩ ማለት እዩ። وإليه ترجعون وهذا الموعد ما أحد يتخلف እዚ መውዒድ እዚ እዚ ቆጸራ እዚ ማንም ሰብ ካብኡ ድተርፍ የለን። لا الكافر ولا المسلم እቲ ከሓዲ ይኹን ወላ እቲ እስላማ ይኹን ኩሉ እዛ መዓልቲ እዚኣ ካብኣ ድተርፍ የለን። ኢዘን እንተ ደኣ ናብ ረቢ ኮይኑ መምለሲኻ ርዝቂ ተደለኻ ድዩ ሽሻይ ተደለኻ ድዩ ኩሉ ነገር ናብ ረብኻ ተመለስ። ብድሕሪ እዚኣ ድማኒ መርትዖ ካብ ሱረት ኣልኣሕቃፍ መርትዖ ኣምጺኡልና ዱዓ ክትገብር ተኾይንካ ክትልምን ተኾይንካ ካብ ረቢ ስብሓንሁ ወተዓላ ጥራሕ ክትልምን ኣለካ። እቲ ንረቢ ገዲፉ ንኻሊእ ዝልምን እዚ ናይ ብሓቂ ዝጠፍአ ሰብ ጥራሕ እዩ። ولهذا ربنا عز وجل ረኣየ እዚ ቁርኣን እዚ ዓጂብ ዝገደፈ ነገር የለን። ኣብቲ ኢሉና فابتغوا عند الله الرزق ርዝቂ ካብ ረብኹም ጥለቡ ኢሉና፣ وإليه ترجعون ኢሉና፣ ንረብኹም ለምኑ فاعبدوه ኢሉና፣ واشكروا له ንረብኹም ኣመስግኑ ኢሉና። ኣብዛ ናይ ሱረት ኣልኣሕቃፍ ከኣ እንታይ ኢሉ? ረኣዮ ረብል ዓለሚን ከመይ ገይሩ ብሪሂልና። ወመን ኣደሉ ሚመን የድዑ ሚን ዱንላህ። ኣላህ፣ እዚ ዓጂብ፣ እዚ ኣያት እዚ ግልጺ ዝኾነ ረብል ዓለሚን ኣቐሚጡልና። ወመን ኣደሉ ሚመን የድዑ ሚን ዱንላህ። መን ኣሎ ካብዚ ንላዕሊ ጥፉእ ድኾነ ኢሉና። ወመን ኣደሉ ሚመን የድዑ ሚን ዱንላህ። ንረቢ ገዲፉ ንኻሊእ ድጽውዕ እንተ ደኣ ኮይኑስ፣ እዚ እቲ ጥፉእ ሰብ ድበሃል። ካብዚ ንላዕሊ ጥፉእ ድበሃል፣ መንገዲ ድጠፍኦ፣ ዝዓወረ፣ ልቡ ዝዓወረ ካብዚ ንላዕሊ የለን። ወመን ኣደሉ ሚመን የድዑ ሚን ዱንላህ። ንረቢ ገዲፉ ንኻሊእ ድጽውዕ። እቲ ኻሊእ ድጽውዖ ዘሎ እንታይ ኢሉና ረቢ? መን ላ የስተጂቡ ለሁ ኢላ የውም ልቅያማ። ጽውዕ ውዒልካ፣ ጽውዕ ተሓደርካ፣ ወላ ዓመታት ተለመንካዮም ስኒ፣ ሓንቲ መዓልትስ ሆይ ደይብለካ፣ ንዓም ደይብለካ ማለት እዩ። ሚመን ላ የስተጂቡ ለሁ ኢላ የውም ልቅያማ። ክንደይ እዮም ለሚኖሞም፣ ካብ ግዜ ኑሕ ጀሚርካ እዞም ኣስናም እዮም፣ እዚኦም ሳሊሒን እዮም እንዳበልካ፣ ክንደይ ሰብ ንዓቶም ለሚኑ ኣሎ። ሓንቲ መዓልቲ ስኒ ውላድ ሂቦም ድዮም? ርዝቂ ዝህብ ዶ ኣሎ ድዩ ብጀካ ረቢ? ወሁም ኢሉ ረቡና ዓዘ ወጀል ዓን ዱዓኢሂም ጋፊሉን። ብፍላይ እቶም ሞይቶም ደለዉ ዓን ዱዓኢሂም ጋፊሉን። ንሶም ኣብ ካሊእ እዮም ደለዉ። ኣይትፈልጥን ኢኻ እዛ ጉድጓድ እዚኣ ኣትይዋ ደሎ ሑፍራ ሚን ሑፈሪ ናር ድያ፣ ናይ ጀሃነም ድያ፣ ወላ ናይ ጀና ድያ? ኣይትፈልጥን ኢኻ። እንታይ ኣብኣ ረኺባቶ ደላስ ኣይትፈልጥን። ንሱ ምስቲ ደለዎ፣ ንሱ ምስ ጸገማቱ እዩ ደሎ። ወሁም ዓን ዱዓኢሂም ጋፊሉን። ወኢዛ ሑሽረ ናስ፣ ሰባት እውን ሕጂ ይልምንዎም ኣለዉ፣ ይጽውዕዎም ኣለዉ፣ ንሳቶም ኣብ ካሊእ እዮም ደለዉ፣ ካሊእ ዓለም እዮም ዘለዉ። ላኪን ወኢዛ ሑሽረ ናስ ኢሉ ረቡና ዓዘ ወጀል፣ እንተ ደኣ ሰባት ከ ኩሎም ተኣኪቦም ድማ የውመል ቅያማ ኩሉ ድማ ክእከብ እዩ። ካኑ ለሁም ኣዕዳእ፣ ኣንጻርካ እዮም ዝኾኑ። እዚኣቶም ክብሎም እዩ ረቢስ፣ ንዓኻትኩም ይልምኑኹም ነይሮም፣ ኣዚዝኩሞ ኣይበልናዮምን ኢሎም፣ ንሳቶም እዮም ቀንዲ ጸላእትኻ ዝኾኑ። ወኢዛ ሑሽረ ናሱ ካኑ ለሁም ኣዕዳኣ ወካኑ ብዕባደትህም ካፊሪን። በቲ ዕባዳ ትገብረሎም ዝነበርካ ክሕዱኻ። መን ኢሉካ? ንሕና ዶ ሸፋዕ ክንኮነኩም ኢልናኩም ዲና? ደይ ባዕልኻትኩም ደምጻኹም ብሉኻ ማለት እዮም። ወሊዛሊክ እዚ ዓብይ ዝኾነ መጠንቀቕታ እዩ። ወረቡና ዓዘ ወጀል ወመን ኣደሉ ኢሉ፣ ላ ኣሓድ ኣሸዱ ደላለን፣ ካብዚ ንላዕሊ ስኒ ዝዓበየ ዝኸፍአ ጥፍኣት የለን። መን እዩ እዚ? ሚመን የድዑ ሚን ዱንላህ ኣይ ገይረላህ፣ ንረቢ ገዲፉ ንኻሊእ ዝጽውዕ ዝኾነ። እዚ ካሊእ ትጽውዖ ዘለኻ ድማ መን ላ የስተጂቡ ለሁ ኢላ የውም ልቅያማ፣ ወይ ሰነም ድዩ ጣኦት፣ ወይ ድማ ቀብሪ ድዩ፣ ወይ ድማ ገረብ ድዩ፣ በብዓይነቱ እዩ ደሎ። ኣብ ገረብ ከይዱ ገረብ ድቋጽር ኣሎ ማለት እዩ። ፈትሊ ድዩ ገለ፣ ኣዚኣም ተማጻቢዐ ኣለኹ ብለካ። ንመን? ናብዛ ገረብ ትኸይድ ኣለኻ? ኣላሁ ዓዘ ወጀል ኻሊቁ ሰማዋት ወልኣርድ ገዲፍካስ ናበይ ኢኻ ትኸይድ ዘለኻ? ኢዘን እዚ ኩሉ እዚ ዒባዳ ንዘይረቢ ዝገብር ዝኾነ ሰብ እዚ እቲ ጥፉእ ድኾነ ኢሉ ረቡና ዓዘ ወጀል ኣብዛ ኣያ እዚኣ ሓቢሩና ማለት እዩ። ኢዘን እንተ ደኣ ቀዳእ ኣልሓጃት ደሊኻ፣ ጉዳይ ሃልዩካ ጉዳይካ ክፍትሓልካ፣ ወይ ድማኒ ጥዕና ስኢንካ ጥዕና ተደለኻ፣ ውላድ ስኢንካ ውላድ ድህበካ፣ ብጀካ ረብል ዓለሚን እንተዘይኮይኑ ካሊእ የለን። ገለ ገለ ኣለውዎ ኣብ ኩስቶ ምስ ከደ ስኒ ወይ ኣብ ቀብሪ ከም ዝኸይዱስ ተመሲሉሉ ይብለካ። ሃዛ እንታይ ይበሃል? እስትድራጅ ድበሃል ማለት እዩ። ኣስለን ረብል ዓለሚን ደይከተበሉ ድወስድ የለን ማለት እዩ። ላኪን ምስ ጠፋእካ ረቢ ድማ የጥፍኣካ መሊሱ ማለት እዩ። ሊኣኑ ጥፍኣት ድመረጸ እውን ረብል ዓለሚን በቲ ጥፍኣት ዝኸድካዮ ሕቆኻ እንድሕር ሂብካ ነቲ ሓቂ፣ እቲ ናይ ጥፍኣት መንገዲ ኸኣ ብዙሕ እዩ ዘሎ ማለት እዩ። ወሊሃዛ ረቡና ዓዘ ወጀል እንታይ ኢሉ? ፈዘርኒ ወመን ዩከዚቡ ቢሃዛ ልሓዲስ ሰነስተድሪጅሁም ሚን ሓይሱ ላ ያዕለሙን ኢሉ። ብዘይፈልጥዎ ቀስ እንዳበሉ ናይ ጥፍኣት ምስ ሓዙ ናይ ጥፍኣት መንገዲ ኸኣ ረቢ ገይሩሎም ማለት እዩ። ሰነስተድሪጅሁም ሚን ሓይሱ ላ ያዕለሙን ወላ ያሕሰበነ ለዚነ ከፈሩ ኣነማ ኑምሊ ለሁም ኸይሩን ሊኣንፉሲሂም። ኣብ ደይ ረቢ ኸይዶም ወይ ድማ ኣብ ኩፍሪ ኣለዉ፣ ኣብ ሽርክ ኣለዉ፣ እሞ ናይ ኣዱንያ ደንጸባርቕን ናይ ኣዱንያ ገለመለ ዝደልይዎን እንተ ደኣ ረኺቦም ስኒ ረቡና ዓዘ ወጀል ከይመስሎም ኢሉ ንሕና ድፈተናዮም። ولا يحسبن الذين كفروا أنما نملي لهم خير لأنفسهم። ኸይር ደሊናሎም ወይ ኸይር ዝረኸቡ ኮይኑ ከይመስሎም። إنما نملي لهم ليزدادوا إثما። ጥፍኣት ስለ ዝመረጹ መሊስና ኢና ጥፍኣት ንውስኸሎም ዘለና ኢሉ። ሊኣኑ ባዕሎም እዮም ጥፍኣት። ረበል ዓለሚን ዋድሕ ዝኾነ ግልጺ ዝኾነ መንገዲ ነቢያት ልኢኹ ቁርኣን ኣውሪዱ ሓዲስ እንዳረኣየ ከሎ ኣይደሊን እየ ኢሉ ናብቲ ናይ ጥፍኣት እንተ ደኣ ከይዱ ረበል ዓለሚን ድማ ይገድፎ ማለት እዩ። ኢዘን እዚ ጉዳይ እዚ እንታይ እዩ ዝሕብረና ዘሎ? ኩሉ ኩነታትና ናብ ረቢ ስብሓነሁ ወተዓላ ክንምለስን ንዑ ጥራሕ ክንልምንን ማለት እዩ። ብኻሊእ ትሕዝቶ ኣብ ካሊእ እዋን ክሳብ ንራኸብ ነስተውዲዕኩሙላህ። وصلى الله وسلم على نبينا محمد.